ሰላም ክቡራት ተኸታተልቲ፣ ካልኣይ ክፋል ተመሊስናኩም ኣለና። እቲ ቀዳማይ ክፋል ኣገዳሲ ዝኾነ ሓበሬታ ረኺብኩምሉ ክትኮኑ፣ ጠቓሚ ዝኾነ ሓበሬታ ረኺብኩምሉ ክትኮኑ ተስፋ ንገብር። ናብ ካልኣይ ክፋል ቃለ መሕትትና ክንኣቱ ኢና። እሞ መብራህቱ፣ ኣብ ካልኣይ ክፋል ሕቶና እቲ ቀዳማይ ዝሓቶ ምስ ድሕረ ባይታ ናትካ ናይ ትምህርቲ፣ እሞ ከዓ መስቲ ናትና ሕብረተሰብ፣ መስቲ ትራፊክ በርከት ዝበልዎ ክኸይድ ዝኽእል ኢለ ዝሓስቦ ነገር እንታይ እዩ? ኣብቲ ዲጂታላይዜሽን፣ ኣብቲ ናይ ኣጠቓቕማ ናይ ዲጂታል ዓለም ቁሩብ ድሕር ዝበለ ክፋል ሕብረተሰብ ዘለና ይመስለኒ። ገለገሊኡ ቲክቶክን ፌስቡክን ስለ ዝኸኣለ ነቲ ዲጂታል ዓለም ዝኸኣለ ክመስሎ፣ ግቡእ መባእታዊ ናይ ኮምፒውተር ኣጠቓቕማ ትምህርቲ ከም ኣምር እንዳጠፍአ መፅዩ። ሰብ ሎሚ ኣብቲ ሶሻል ሜድያዊ ነገራት ጥራሕ ከም ሞባይሉ ምስ ተጠቀመሉ ኪንኡ ኣብቲ ዲጂታል ዓለም ኣፍልጦ የለን። ስለዚ በዚ መዳይ እዚ ካብቲ ዲጂታል ሰግሪጌሽን ክውፃእ፣ ኣብ ሸርኩርት፣ ኣብ ድራይቪንግ ላይሰንስ፣ መዘወሪ ማኪና ፍቓድ ጥራሕ ደይኮነ፣ ሓፈሻዊ ዝነብሮ ዘለና ምዕቡል ዓለም ሳጓ ኣይኮነን። ምዕቡል ዓለም ኩሉ ነገር ዲጂታላይዝ ዝኾነሉ ዘሎ ግዜ እዩ። ኣብዚ ጉዳይ እዚ መስቲ ተዳልዎ ዘለኻ ካልኣይ ክፋል መፅሓፍካ ኣተሓሒዝካ፣ መዚ እውን ኣተሓሒዝካ እንታይ እዩ ክግበር ዘለዎ? ነቲ ዘሎ ቴክኖሎጂካዊ ፀጋታት፣ እዋን ዝፈጠሮም መሳለጥያታት ክትጥቀም ከይከኣልካ ምትራፍ ስለ ዘስዕብ፣ ኣብዚ ጉዳይ እዚ እንታይ እዩ እቲ ናትካ ትዕዝብቲ? እንታይ እዩ ክግበር ዘለዎ? ብዙሓት ኣብ ዝሓለፈ መደብ ናይ ዜና መፅሄት ዝገበርክዎ፣ ከምኡ ክትመሃሩ ትደልዩ ሰባት ፀሓፉልና፣ ክንሰደኩም። ንሕና ናይ እንታይ ሓሳብና፣ ኩሉ እዚ ስቱዲ ፎርቡንደት ቤዚክ ኮምፒውቲንግ ኮርስስ ኣለዎ። ናብኡ ክኸዱ እሞ ክመሃሩ፣ ናብኡ ከነተሓሕዞም እዩ። ብዙሕ ሕቶታት ምስ መፀና ግን ኣብዚ ብዙሕ ጠለብ ኣሎ ማለት እዩ። ስለዚ በዚ መዳይ እቲ ተዳልዎ ዘለኻ ንከምዚ ነገር ዝምልስ ድዩ ሓደ? ካልኣይ እንታይ ክግበር ኣለዎ ነዚ ዲጂታል ሃጓፍ ንምዕባስ ማለት እዩ? ያ፣ እዚኣ ኣገዳሲት እያ ካልድ። እንታይ ክብል ደሊ፣ ጋግ ኣሎ ዶ እንተ ኢልና፣ ኣብኡ ኣሎ። ንኣብነት ኣነ በዛ ነብሰይ፣ ንኣብነት ኣነ ስለ ዝኸኣልኩዋ ኩሉ ሰብ ዝኽእል እዩ ዝመስለኒ ነይሩ። ብጣዕሚ ርድኢተይ ኣብዚ ጉዳይ ከመዓራርዮ ከማን ጀሚረ ነው። ንኣብነት እቲ መጀመርታ ነታ ኣፕ ምስ ሰራሕኩ ከምዚ ቀሊል ገለ ወሲደዮ፣ ኩሉ ሰብ ዝኽእሎ እዩ ዝመስለኒ። ምፅእ ኢሉ ኢሜይሉን ስሙን ሂቡ ተመዝጊቡ ክገብራ ይኽእል እዩ ዝብል ሓሳብ ነይርኒ። ድሕሪ ፀኒሐ ምስ ረኣኽዎ ግን ዳርጋ ሰለስተ ርብዒ ናይታ ኣፕ ተጠቀምቲ፣ ብኣሽሓት ኢና ዝብለካ ዘለኹ፣ ንኣብነት ሎሚ 6,000፣ 7,000 ሰባት ዝተመዝገቡ ኣለዉ። ዳርጋ ሰለስተ ርብዒ ናይታ ኣፕ ደዊሎም እዮም ዝሓቱኒ ነይሮም። ከመይ ገይሮም ምዝገቡ፣ በብሓዲኻ ትሕግዞም፣ ንገሊኦም እውን ክሳብ እቲ ኢሜይል እንታይ እዩ ዘይፈልይዎ ኣለዉ። ገሊኡ ናይቲ ኢሜይሉ ንኣብነት ጂሜይል ይጥቀም እንተ ደኣ ኮይኑ ናይ ጂሜይል ፓስዋርድ ይጥቀም፣ ኣብያትኒ ይብለካ። ንዓኻ ከይተረዳእካ ትጸንሕ፣ ብዙሕ ኮለል ትብል። ሕጂ ኣብ መወዳእታ ግን ቅድሚ ሕጂ ተመዝጊብካ ዲኻ እንተልካዮ ኣይተመዝገብኩን ይብለካ። እሞ ከመይ ጌርካ ደኣ ፓስዋርድ ፈቲንካዮ እንተ ደኣ ኢልካዮ ናይ ጂሜይል ፓስዋርድ እዩ ገለ ይብለካ ነው። ሕጂ ኣብኡ ክርዳእ ጀሚረ። ብዙሕ ተሪፍና ከም ዘለና፣ ኣዝዩ ኣዝዩ ድሕሪት ከም ዘለና ክርዳእ ጀሚረ። እቲ ሰባት የጋግየና እዩ። ሓንሳብ እቲ ሶሻል ሜድያ ብዙሕ ኣብኡ ክጥቀም ስለ ትርእዮ እቲ ሰብ ከምዚ ኩሉ ዝኽእሎ እዩ ዝመስለካ። ንዓይ እውን ከምኡ ዓይነት ርድኢት ነይሩ። ነዚ ተራ ነገር እዩ፣ ኩሉ ሰብ ዝኽእሎ እዩ፣ መባእታዊ ነገር እዩ ገለ ስለ ዝብል ኣቕሊለ እየ ርእየዮ። ድሒረ ግን ብዙሕ ነገር ተሪፍና ከም ዘለና ከስተውዕል ምስ ጀመርኩ፣ ኣብ ዝበልኩኻ ንኣሽቱ ነገራት ንታሕቲ ወሪደ ሄለ ክጅምር ከም ዘለኒ፣ ወላ እቲ መጽሓፍ ንበሎ ገለ ንበሎ እቲ ኩሉ ክሰርሖ ዘለኒ በቃ መባእታዊ፣ ካብ መባእታ ጀሚርካ እንዳሃነጽካዮም ክትከይድ ኣለካ ዝብል እምነት ኣሕዲረ ከምኡ እሰርሕ ኣለኹ። እንታይ ንግበር ከም ሕብረተሰብ ንዝብል ግን ዝያዳ ስራሕ የድልየና ኣሎ። ዝያዳ ኣብቲ ዓውዲ፣ እቲ ዲጂታል ቀሊል ኣይኮነን። ኣብኡ እንተዘየለኻ ድሕሪ ሰብ ኣለኻ ማለት እዩ። ሎሚ ብሶሻል ሜድያ ኣይትዕቅኖን ኢኻ። እቲ ሶሻል ሜድያ ኣብኡ ብዙሕ ንጥፈት ስለ ዘለካ፣ ብዙሓት ሰባት ሞቢላይዝ ስለ ዝገበርካ፣ እንታይ እሞ እቲ ውፅኢት? ሞቢላይዝ ክትገብሮ ትኽእል ኢኻ እቲ ሰብ። ግን እዚ ኩሉ ኣኪብካዮ ዘለኻ እንታይ ኢኻ ደሊኻ ዘለኻ? ዕዳጋ ዲኻ ክትገብረሉ ደሊኻ? ወይስ ክትምህሮ ዲኻ ደሊኻ? ወይስ ከተንቅሖ ዲኻ ደሊኻ? እቲ ኣገዳሲ ነገር ንስሕቶ ኮይኑ እዩ ዝርድኣኒ። ኣብቲ ትምህርቲ ግን ብዙሕ ዝተረፈ ከም ዘሎ ይረኣየካ። ንኣብነት መጻሕፍቲ እቶም ክገብርዎ ዝኽእሉ ከምዚ ከማይ ማለት እዩ። ኣነ ሕጂ ንኻልኦት ሰባት ክወቅስ ኢለ ኣይኮንኩን፣ ግን ክጽሕፍ ነይርኒ ዶ? እወ ክጽሕፍ ነይርኒ። ትምህርትታት ክህብ ነይርኒ ዶ? ክህብ ነይርኒ እወ። ሕጂ ኣብኡ ኣተኪርና ብዙሕ ነገር ምስ ንገብር ነቲ ሰብ ከነምጽኦ ንኽእል። እንተዘይኮይኑ ድሕሪ ሰብ ኢኻ ትተርፍ። እቲ ዲጂታል ዓለም ከዓ ሽወደን ትሪኦ ኣለኻ። ግደፍ እቲ መዓልታዊ ህይወትና ዘይኮነ ሎሚ ንቤት ፅሕፈት ትኸደሉ ምክንያት የብልካን። ብምሉኡ ብዲጂታል ጌርካ ከተሳልጦ። ኣነ ዳርጋ ካብ ዘይከይድ ነዊሕ ዓመታት ገይረ ኣለኹ። ንባዕሉ እቲ ገንዘብ ትሪኦ ኣለኻ፣ ብምሉኡ ዲጂታል እዮም ዝገብርዎ ዘለዉ። እቲ ወረቐት ድዩ እቲ ገለ እንዳኣለይዎ ክኸዱ ኣለዉ። ንሕና ድሕሪ ሰብ ክንተርፍ ንኽእል ኢና። ዲጂታል ከመይ ጌርካ ትዋሳእ እንተዘይፈሊጥካ ድሕሪ ሰብ ክትተርፍ ትኽእል ኢኻ። ድሕሪ ሰብ ምትራፍ ከዓ ኩሉ ግዜ ዘብህግ ነገር ኣይኮነን። ክንሰርሓሉ ዘለና እዩ። ከመይ ጌርና ንሰርሓሉ ምናልባት ቀስ ኢልና ንዘራረበሉ። ኣብዚ ጉዳይ ብዙሕ ዝዝረበሉ ዝነበረ ኣብ ሙሉእ ኤውሮጳ ዋላ ኣብ ሽወደን ከዓ ብዛዕባ ኢንተግሬሽን እዩ። ኢንተግሬሽን ውህደት መስቲ ሕብረተሰብ እዩ። ቅድሚ ሕጂ ውህደት ብዝተፈላለየ መንገድታት ትግበር ነይሩ፣ ብስፖርት፣ ብካልእ ብካልእ። ሎሚ ኣብቲ ዲጂታል ዓለም ማዕረ ማዕረ እቲ ሃገር ዝጠልቦ ነገር ክትከይድ ዘይምኽኣል ብዙሕ ግዳያት ክገብሮም እዩ። ብፍላይ ኣብ ምትላልን ምጭብርባርን ኣብ ዲጂታል ዓለም ኣዝዩ እንዳፀዓቐ እዩ ዝኸይድ ዘሎ። ብዙሓት ሰባት ኮንታክት ዝገብሩና፣ ደቅኹም ከምዚ ተዓዊቶም ኣለዉ፣ ባንኪ ኣይዲ እተውልና፣ ከምዚ ክንገብረልኩም፣ እቲ መን ካበይ ንምንታይ እንታይ ክገብረካ ይኽእል ዘይምፍላጥ እውን ብዙሕ ሽግር ከምፅእ እዩ። ኣብ ዕዳ ዝኣተዉ ሰባት እውን ንፈልጥ። ኣብዚ ዓውዲ እዚ ዝተንከፈ ነገራት ህሉ ዶ? ከመይ ጌርካ ካብ ዲጂታላዊ ስርቂ ነብስኻ ትከላኸል? እዚታት ከብቲ መፅሓፍ ገለ ተናኺብካዮ ዶ ትኸውን? ንዕኡ ብዙሕ ኣይተንከፍኩዎን። እንታይ እየ ክገብር ፈቲነ ዘለኹ? ነቲ ሰብ ክእለቱ ከመይ ገይሩ የዕቢ እሞ ከመይ ገይሩ ኣፍራይ ይኸውን? ንኣብነት ፕሮግራም ክትገብር እንተ ደኣ ኮንካ ፕሮግራሚንግ ክትመሃር ኣለካ። ሕጂ ምናልባት ኣነ ዝኸድክዎ መገዲ ኣዝዩ ኩርኳሕ ዝነበሮ፣ ምክንያቱ ምስ ኮምፒውተር ኣይንዓብን ኢና። ንፈለማይ እዋን ኣብ ዒስራታት፣ 20 ገለን ገለ ምስ በፃሕካ ኢኻ ትሕዛ። ሕጂ ነታ ኮምፒውተር ክትርዳእካ ፕሮግራም ክትገብሮ ገለ ክትገብሮ ነዊሕ ኩርኳሕ መገዲ ትኸይድ ኢኻ። ሕጂ ንዕኡ ከቃልል እየ ዝፈትን ዘለኹ። ነቶም ሰባት ሲ ኣብቲ ዓውዲ ወይ ኣብቲ ሞያ ክመፅዎ ከም ዘለዎም። ብዙሕ ሰብ ከዓ ይፈርሆ እዩ ነቲ ዓውዲ። ከቢድ እዩ። እዚ ከምዚ ዓይነት የድልየካ እዩ፣ ብዙሕ ማትማቲክስ የድልየካ ወይ ብዙሕ ክእለት ዘለካ ክትከውን ኣለካ ዝብል ኣሎ። ልክዕ እዩ። ፍልጠት ወይ ትምህርቲ ኣብ ዝተፈላለየ ዓውዲ ፊዚክስ ክኸውን ይኽእል፣ ማትማቲክስ ክኸውን ይኽእል፣ ክህልወካ ንቡር ፅቡቅ እዩ። ዋላ እንተዘይብልካ ግን እቲ ናትካ ዓቕሚ እንተ ደኣ ኣሰልጢንካዮ ክትዓብየሉ ትኽእል ኢኻ። ንዕኡ እየ ዘተኩር ዘለኹ። ነቲ ናይ ስርቂ፣ ናይ ዲጂታል ምትላል ገለ ዝበልካዮ ግን እቲ ጠቕሶ ኢኻ፣ ግን እቲ ሰብ እንተ ደኣ ሓንሳብ ኣፍሊጥካዮ፣ ከምዚ ግንዛበ እንተ ደኣ ሓዲርዎ፣ እቲ ኣዌርነስ ማለት እዩ፣ ክእለ ይኽእል እዩ ካብኡ። ሎሚ እቶም ግዳይ ዝኾኑ ዘለዉ ከምዚ ናትና ሕብረተሰብ እዮም። ብቐሊሉ ኢኻ ትዕሽዎ። ምክንያቱ ብዙሕ ኣፍልጦ የብሉን። ኢሜይል ትሰደሉ፣ ከምዚ ኮይኑ ኢልካ ኣለዎ ወይ ከምዚ በፂሕካ ኣሎ፣ እዝን እዝን እንተ ደኣ ጌርካ ከምዚ ትወስድ ኢኻ ትብሎም። ብዙሓት ሰባት ገንዘብ ከም ዝበፅሖም ዝነግሩኻ ኣለዉ። ብዙሓት ሰባት ገለ ነገር ተስፋ ከም ዝረኸቡ ዝነግሩኻ ኣለዉ። ዋላ እውን ኣብዚ ናይ ኦንላይን ቢዝነስ ዝብል፣ ናይ ዲጂታል ቢዝነስ ዝብል ብዙሕ ምትላል ትርኢ ኢኻ። ካበይ እንተ ደኣ ኢልና፣ እቲ ሰብ ህንጡይነት ኣለዎ። ነቲ ዲጂታል ዓለም ፅቡቅ ገይሩ ይርድኦ የለን። እንታይ ይደሊ ዘሎ? ብኣቋራጭ መገዲ እቲ ኩክ ፊክስ ጌርካ ከመይ ጌርካ ገንዘብ ተምፅእ። ሎሚ ንምግናን ኢለ ኣይኮንኩን፣ ግን ክንደይ ገንዘብ ኣለካ ከማን ኣድላይ ኣይኮነን። ክንዲ ምንታይ ሓበሬታ ኣለካ እዩ ኣገዳሲ። ብዙሕ ሓበሬታ እንተ ኣለካ ሃብታም ኢኻ። ሕጂ ክንዲ ምንታይ ሓበሬታ ኣለካ ወይ ድማ እቲ ሓበሬታ ንብሎ ዘለና ፍልጠት እዩ። ክንዲ ምንታይ ፍልጠት ኣለካ፣ ክንዲ ምንታይ ሓበሬታ ኣለካ ወሳኒ ነገር እዩ። ክንዲ ምንታይ ገንዘብ ኣለካ ኣይኮነን። ሕጂ ንሪኦ ኢና ኣብዚ ምርጫታት ናይ ሃገራት ዝግበር ምጭብርባር ኣሎ፣ ንሚልዮናት ሰባት የታልሉ። ብምሉኡ እቲ ዲጂታል ዘምፅኦ እዩ። እቲ ናትና ንቕሓት ኣብኡ እንተዘይዓብዩ እቶም ቀዳሞት ንህሲ ሕብረተሰብ ንሕና ኢና። ንኣብነት ኣብዚ ናይ ስጋዊ ርክብ ንጥፈታት ዝካየድ ኣሎ። ንኣብነት ከምዚ ተጌርካ፣ ከምዚ ተኸፊልካ፣ ከምዚ ክሰደልካ፣ ከምዚ ክርእየካ እየ ዝብል ኣሎ። ኣብኡ እውን ዝዋስኡ ኣለዉ። ኣብ ናይ ቁማር ኣሎ፣ ብቐሊሉ ዝታለሉ። ከም ዝበልናዮ ናይ ኦንላይን ቢዝነስ ኢሎም ከምዚ ትካል ክትገብር ኢኻ፣ ቢዝነስ ክትከፍት ትኽእል ኢኻ ገለ ዝብል ኣሎ። ኣብኡ ዘወናውን ነገር የርእዩኻ እሞ መፂኻ ትኣቱ። ኣብኡ እውን ምጭብርባር ይካየድ እዩ። ተዋናወንካ ትነብር ከይረኣኻ ተዋናወነካ። ውሑድ ፍልጠት ስለ ዘለካ ብዛዕባ እቲ ዓውዲ፣ ንኣብነት ከመይ ጌርካ ትነግድ፣ ከመይ ጌርካ ገንዘብ ተምፅእ፣ ከመይ ጌርካ ትሰርሕ፣ እቲ ኣፍልጦኻ ውሒዱ ስለ ዘሎ እንታይ ኢኻ ትገብር? ኩሉ ግዜ ኣቋራጭ መገዲ ኢኻ ትደሊ። ካልኦት ሰባት ትኸፍሎም እሞ ከርእዩኻ ኢኻ ትደሊ። ሕጂ እሶም ከርእዩኻ ኣይኮኑን፣ ከታልሉኻ እዮም ዝደልዩ። ሕጂ እቲ ናትካ ድኽመት እዮም ዝምዝምዝዎ ዘለዉ እምበር ንዓኻ ብሂጎምኻ ኣይኮነን። እንታይ ደኣ እቲ ጎንኻ ድኹም ኣሎ፣ ፍልጠትካ ውሑድ ስለ ዝኾነ ብቐሊሉ ክትዕሾን ክትታለልን ስለ ትኽእል ንዓኻ ኣተኪሮም እዮም ዝሰዱልካ። ስለዚ እንተ ሪኢና ካብ በዓል ኣፍሪቃ፣ ናይጀርያን ገለመለን ዝስደድ መዓት ዝታለሉ ሰባት ኣለዉ። ትዕልል ኢኻ፣ ምናልባት ውልቃዊ ነገራት ክትጠቕሶም ከቢድ እዩ፣ ግን ከምኡ ግዳይ ዝኾኑ ብዙሓት ሰባት ክንዝርዝር ንኽእል ኢና። ንሱ ከዓ ካብ ዋሕዲ ፍልጠት ዝተታለሉ ደኣ እምበር ከምዚ ክታለል ዝደሊ ሰብ የለን። ናብ ተልመዴን ክንምለስ ኢና። ሓደ ሰብ ተልመዴን ክጥቀመላ እንተኾይኑ ግድን ድዩ ሽወደን ክህሉ ዘለዎ? ትሕዝቶኣ ብደረጃ ሽወደን ድዩ? ንኹሉ ትራፊክ ሕጊ ከጽንዕ ዝደለየ ድዩ? ንመን እያ ክትጠቅም ትኽእል እዛ ተልመዴን? ያ፣ ጽቡቕቲ ሕቶ እዚኣ። እቲ ናይ ተልመዴን ትሕዝቶ እንተ ሪኢናዮ ኣብ ሕጊ ኤውሮጳ፣ ንኣብነት ዋላ እቲ ናይ ሽወደን ንብሎ፣ ዋላ እውን እቲ ትራፊክቫርኬት ፈተናታት ክህብ ከሎ በቲ ናይ ኤውሮጳዊ ሕብረት መዐቀኒታት እዩ ዝገብሮ። እታ መምርሒ ፍቓድ እንተ ሪኢናያ ናትና ከማን፣ ናይ ሽወደን እንተ ሪኢኻያ መምርሒ ፍቓድ ሓሊፍካ ኣለኻ ኢሎም ምስ ሃቡኻ፣ ባንዴራ ናይ ውድብ ናይ ኤውሮጳ እያ ዘላ። ኤውሮጳዊ ሕብረት እያ ዘለዋ። ሕጂ እንታይ ዘርእየካ፣ በቲ ጽላል እዮም ዝምርሑ። ሓድሽ ሕጊ ክኣቱ ከሎ ንኹለን ሃገራት ዘማእከለ እዩ። ኣብኡ ኸድካ እውን ክዝውረላ ትኽእል እያ። ኤግዛክትሊ። ኣብ ካልእ ዓዲ ኸድካ ኣብ ሽወደን እንተ ኣውፂኻያ፣ ንኣብነት ንጀርመን እንተ ኸይደ፣ እስኻ ብስፔንስካ ኢኻ ኣውፂኻያ እሞ ብዶች ቅድም ከተፅንዓ ኣለካ ኣይብሉኻን እዮም። እንታይ ደኣ ምፂልካ ማኪና ትካረ ትዝውር። ሕጂ እንታይ ዘርእየካ እዚ፣ እቶም ሕግታት ኣድማሳውያን እዮም። በቃ ኩሉ ሰብ ኣብ ኤውሮጳ ዘሎ ክጥቀመሉ ይኽእል እዩ። ምናልባት ኣብ ምስልታት ክፈላለዩ ይኽእሉ። ኣብቲ ምልክታት ትራፊክ ንኣብነት ናይ ጀርመን ጻዕዳን ጸሊምን ገለ እዮም ዝጥቀሙ፣ እቲ ናይ መጠንቀቕታ ዝብል። ኣብ ናይ ኖርወይ እውን ከምኡ ርእየ ነይረ። ኣብ ካልእ ግን ዝበዝሐ ተመሳሳሊ እዩ። ሕጂ ኣብኡታት ክፈላለ ይኽእል። ኣብቲ ኣብ ምልክታት ጽርግያ ዝገብርዎ ገለገለ ምልክታት ኣሎ። ሓደ ክልተ ኣሎ ቋንቋ ናይ ሽወደን ትጥቀመሉ፣ ሓደ ክልተ ኣሎ ከዓ ቋንቋ ናይ ዶች ትጥቀመሉ። ግን ዝበዝሐ እቲ 99 ፐርሰንት ሓደ ዓይነት ሕጊ ኢና ንጥቀም። ዋላ እውን ዓዲ እንግሊዝ እቶም ብጸጋም ድዮም ገለ ዝውሩ ንብሎም፣ እሳቶም እውን እቲ ሕግታት ትራፊክ ምስዚ ናትና ተመሳሳሊ እዩ። ስለዚ እዛ መጽሓፍ ኣብ ዝሃለወ ይሃሉ፣ ብፍላይ ኣብዚ ኤውሮጳ እንተ ደኣ ኣሎ፣ ክትሕግዞን ክትጠቕሞን ትኽእል እያ። ኣብቲ ናይ ምጽናዕ ሓደ ክልተ ዝዓደግዋን ዝተጠቐሙላን ኣለዉ። ብዙሕ ምስጋና፣ ብዙሕ ምትብባዕ ዝሰደዱልና ኣለዉ፣ ብፍላይ ካብ ጀርመን። እዚ እንታይ ዘርእየካ፣ እቲ ተመሳሳልነት ኣብተን ሃገራት ዳርጋ 99 ፐርሰንት ተመሳሳሊ እዩ። እቲ ፍልልይ ኣብ ማይኖር ነገር ክህሉ ይኽእል እዩ። እሱ ከዓ ኣብቲ ምልክታት ትራፊክ፣ ኣብ ኣገላልፃ፣ ኣብ ኣጠቓቕማ ክህሉ ይኽእል፣ ግን 99 ፐርሰንት ተመሳሳሊ። ትሕዝቶ እዛ መፅሓፍ ዝተረድአ ሰብሲ ኣበይ ሃገር ኣሎ ብዘየገድስ ኣብ ኤውሮጳ ነቲ ዝፍተኖ ፈተና እኹል ዝኾነ ፍልጠት ከስንቆ ይኽእል እዩ። ልክዕ። ኦኬ። ክእዝዝ ዝደለየ ሰብ፣ ነዛ መፅሓፍ ክረኽባ ዝደለየ ሰብ እንታይ እዩ ዝገብር? ያ፣ እዚኣ ኣፀጋሚት እንድያ ነይራ። ንኣብነት ብቴሌፎን ከም ዝእዝዙ ኢና ጌርናዮም ነርና። እቲ ፀገም ከዓ ካብቲ ቀዳማይ ተመክሮ እዩ። እንዳቢ እምበር ክቕየር እንዲ ቴሌፎን ቀዳማይ። ያ፣ ፅቡቅ ኣለካ። እቲ ቴሌፎን ብብዝሒ ይመፅእ እዩ፣ ግን ነቲ ሕብረተሰብ በቃ ኣብቲ እሱ ዝርድኦ፣ እሱ ዝደልዮ ዝቐለለ ነገር ከተኩር ኣለኒ ካብ ዝብል እዩ እምበር፣ ዌብሳይት እየ ገይረ። መጀመርታ ዘመን ቡክስ ትብል ኣብኡ እየ ኣስፊረያ፣ ካብኡ ክዕድጉ ከም ዘለዉ። ሕጂ እቲ ሕብረተሰብና ቁሩብ እቲ ዓንተወይ ዝጠቐስናዮ ናይ ዲጂታል ነገር ምጭብርባር ስለ ዘሎ፣ እቲ ካርድ ዝብል ብዙሕ ኣይፈትዎን እዩ። ብካርድ ክኸፍል ኣይደልን እዩ። ካርዱ ብዝኾነ ክፅሕፎ ኣይደልን እዩ። ፍርሒ ኣለዎ። ሕጂ ደጋጊሙ እዩ ዝድውለልካ። ሕጂ ብቴሌፎን ይቐሎ ምስ በልኩ፣ ንቴሌፎን ኣድሂበ። እቲ ቴሌፎን ፃዕቂ ስራሕ ፈጥራልካ እዩ። ፅበት ኣሎ። ንኩሉ ክትምልሰሉ ናብ ሓደ እዋን ኣይትኽእልን ኢኻ። ኣፀጋሚ ነገር እዩ። ግን እቲ ሕብረተሰብ ክሳብ ኣብቲ ዝበልናዮ ናይ ዲጂታል ነገር ንበፅሕ፣ እቲ ብኣፍልጦ ንገብሮ ነገራት እንዳበዝሐ ምስ መፀ፣ ንኣብነት ካርድ ካብ የቢ ትእቱ እንተ ደኣ ፈሊጥካ ኣየፀግምን እዩ። እንተ ደኣ ንብምሉኡ ክሰርቁን እዮም ኢልካ ትሓስብ እንተ ደኣ ኣለካ ከዓ፣ ከም ዝበልናዮ ፍርሒ ስለ ዘስዕብ፣ እቲ ናይ ምግዛእ ወይ እቲ ናይ ምድላይ የጉድሎ። ሕጂ ነቲ ዕዳጋ እቲ ህዝቢ ኣብ ክንዲ ፈሪሑ ጠጠው ዝብል፣ ዋላ ደው ኢሉ ይዓድግ ስለ ዝበልኩ፣ ብክልቲኡ ነገር፣ በታ ዘመን ቡክስ ትብል ኣላ፣ .com ማለት እዩ። ብቴሌፎን እውን ብ07 60 63 91 72 ደው ኢሉ እውን ክዕድግ ይኽእል እዩ። ንዓይ ዝቐለለ ኣብታ ዌብሳይት ከይዱ ክዕድግ ከሎ ማለት ብፍላይ ኣብ ኤሮጳ ዘሎ ሰብ በታ ዌብሳይት ክዕድግ ከሎ ዝበለፀ። እቲ ብሽወደን ዘሎ ፀገም የለን፣ ክድውለልካ ክእል እዩ፣ ክትምለሶ ትኽእል ኢኻ፣ ዋላ እውን ከተልዕሎ ትኽእል ኢኻ እንተ ግዜ ዘለካ። እዚአን እየን እቲ ስዊሽ ዝብል ዝቐለለ እቲ ምትእምማን ስለ ዘለዎ ካብ ስዊሽ ክኸፍል ከሎን ካብ ካርዲ ክኸፍል ከሎን ዝያዳ ኣብቲ ስዊሽ ምትእምማን ስለ ዘለዎ እቲ ሕብረተሰብ ከምኡ መሪፀ። ክቡራት ተኸታተልቲ፣ እዚ ከምዚ ሓበሬታ ዝወሃብ ዘሎ እዚ ቁፅሪ ቴሌፎንን እቲ ናይ ምግዛእ ኣገባባትን ኣብዚ ብታሕቲ ብቴክስት መልክዕ ክንፅሕፈልኩም ኢና። ንዕኡ ርኢኹም ካብኡ ክትእዝዙ፣ ኣዚዝኩም እውን ኣብ ፍልጠት ተመርኮሰ ምሕላፍ ክትገብርዎን ፈሊጥኩም ክትሓልፉን ፍልጠት ከዓኒ ኩሉ ሻዕ እንተኸድካዮ ደኣ እምበር ባዕሉ ዝመፅእ ፍልጠት ስለ ዘየለ ንሓው መብራህቱ በረኸት ነቲ ዝገበሮ ፃዕሪ ነቲ ዓቢ ስራሕ እንዳመስገና ኣብ መጨረሻ ክበሃል ኣለዎ ትብሎ ምስ ሸርኩርቲ ተተሓሒዙ ዘይተንከፍናዮ ሕቶታት ኣሎ ትብሎ ተሎ ዕድል ክህበካ። ያ፣ መጀመርታ ማሲ ከምዚ ኢልኩም ምውቕ ኣቀባብላ ጌርኩም ተገዲስኩም ንዓይ ፀዊዕኩም ኣብ ስቱድዮኹም ኣቕሪብኩም ንትሕዝቶይን ስራሕተይን ከተላልዩ ምፍታንኩም ኣዝየ የመስግን። ብፍላይ ንዓኻ ካልድ ርሑስ ሓድሽ ዓመት ይግበረልካ ይግበረልኩም እየ ዝብል ንኩሎም መሳርሕትኻ ኣዝየ የመስግነካ። ካልእ ዋላ ሓንቲ ብዙሕ ዝብሎ የብለይን፣ ጥራይ ተስፋ ክንቆርፅ የብልናን። እቲ ትግርኛ ክመፅእ ከም ዘለዎ ኢና ንሰርሓሉ ዘለና። ብዙሕ ሰብ ይሓትት እዩ፣ ብዙሕ ሰብ ይግደስ እዩ። ኣበይ በፂሓ ይብለካ እዩ። ነቲ ህዝቢ እውን በዚ ኣጋጣሚ ከመስግኖ እየ ዝደሊ። ምክንያቱ ኣካል ናይቲ ስራሕ ኮይኑስ ይድውለልካ እዩ፣ ንጎ ንጎ ይድውል እዩ። ኣበይ በፂሑ እንታይ ጌርኩም ገለ ይብል እዩ። ክመፅእ ምዃኑ ጥርጥር የብለይን። እቲ ቃልሲ ግን ቀሊል ኣይኮነን። ሽወደን ግበረልና ኢልካዮም ኣይኮነን ሲ፣ ዋላ እውን ባዕሎም ክገብርዎ ተዝሓስቡ ኣዝዮም ዝሑላት እዮም። ግዜ ይወስዱ እዮም። ኣፅኒዖም ገለ ብምሉኡ ነገራት ተረዲኦም ክገብርዎ እዮም ዝደሊ። ዋላ እውን ዓንተ ወይ ዘይጠቐስክዎ እቲ ብዝሒ ኤክስፔክት ዝገብርዎ ዘለዉ ሰባት ክሳብ ክንደይ ዝበፅሕ ክግምግምዎ ይደልዩ እዮም። ናይ ብሓቂ ክግምግምዎ ይደልዩ እዮም። ኣብቲ ቀዳማይ ክፋል ኣይጠቐስናዮን እምበር ክንደይ 3,000 ድዩ 5,000 ድዩ 10,000 ድዩ ንዓመት ክመፃና ዝኽእል ሲ ኤግዛክትሊ ክንፈልጦ ኣለና እዮም ዝብሉ። ንሕና ከዓ እቲ ሕብረተሰብ ብትግርኛ ክገብር ከም ዘለዎም ፀቕጢ ክገብረሎም ከም ዘለዎ ኢና ንምዕድ። ግን እቲ ትግርኛ ክመፅእ ምዃኑ ሽግር የለን። ብዙሓት ሰባት ንሻቐል ኣለና፣ ሰልችኩም ድዩ ገዲፍኩሞ ዲኹም ዝብሉ ኣለዉ። በዚ ክንጠራጠር የብልናን። ኣበይ በፂሕና ከም ዘለና ምናልባት ብሓንሳብ ክንሪኦ ኢና፣ ብሓንሳብ ክንሰርሕ ኢና ብድሕሪ ሕጂ። ንገብሮ ብዙሕ ክህሉ ይኽእል እዩ፣ ግን ትግርኛ ንምእታው ፈፂምና ትኽስ ኢልና ኣይንፈልጥ ኢና። ቀፃሊ ንሰርሓሉ ኣለና፣ ቀፃሊ ንደፍኣሉ ኣለና። ዝያዳ ሕጂ ናይ 2022 ከነብፅሓ ይሓሰብና ነርና፣ ግን በፂሓ ኣላ። 2022 ግን ሙሉእ ግዜ ሂበ ኣብ ቅድሚት ኮይነ ክሰርሓሉ መደብ ሒዘ ኣለኹ። ድሮ እውን ጀሚርና ኣለና። ንዓኻ ግን በዚ ኣጋጣሚ ካልድ የመስግነካ። ንዚ ዓይነት ከምዚ ህዝቢ ዝደልዮ ዝያዳ ክትደፍእሉ ቅድሚ ሕጂ ትገብርዎ ነርኩም ኢኹም። ንሽርኩርቲ ዝምልከት ትጠቕሱ ነርኩም ኢኹም። ግን ዝያዳ እቲ ህዝቢ ፀገም ኣለዎ። ኣዝዩ ብዙሕ ሰብ ብፍላይ ደቂ ኣንስትዮ ሓዳር ዘይብለን ወይ ድማ ሰብኣይ ዘይብለን ኣለዋ። ኣዝየን ብዙሕ ይሽገራ። ንኣብነት 95 ካብ ደቂ ኣንስትዮ 95 ሚእታዊት ሽርኩርት ወይ ድማ እቲ መምርሒ ፍቓድ ዘይብለን እየን። ብዙሕ ጭንቂ ዘዕልላኻ ኣለዋ። ከምኡ እውን ደቂ ተባዕትዮ ብሰንኪ እዛ መምርሒ ፍቓድ ዝጭነቑን ዝሽገሩን ኣለዉ። እዚ እውን ኣልዒልና ምስቲ ክፍሊ ትራፊክ ጠቒስናዮ ኣለና። ህዝቢ ካብ ከምዚ ዓይነት ጭንቀትን ካብ ከምዚ ዓይነት ሃዋህውን ክወፅእ እንተ ደኣ ኮይኑ መፍትሒ ክንገብረሉ ኣለና። ምክንያቱ እዚኣ ናብ ጭንቀት ትወስድ ኣላ፣ ስራሕ ምስኣን ተስዕብ ኣላ፣ ካብኡ ናብኡ እውን ናይ ጥዕና ፀገም ትፈጥር ኣላ። ስለዚ እዚ እውን ክፈትሑ ኣለና ኢልና ንዘራረበሉ ኣለና። ይፈልጥዎ እዮም እሶም። ግን ከምዚ ዓይነት ሜድያ ግን ቀፃሊ እቲ ሕብረተሰብ ኣበይ እዩ ደኺሙ ዘሎ ወይ እንታይ እዩ ደልዩ ዘሎ ወይ እንታይ ክንቅርበሉ ኣለና ርኢና ንከምዚ ዓይነት ድፍኢት ክንገብረሉ በዚ ኣጋጣሚ ምሕፀነካ። ንትራፊክ ቫርኬት ይኹን ካልኦት ኣካላት መንግስቲ እውን ከም ሜድያ ንሕና ሜድያ ኢና ከምዝን ከምዝን ይግበር ነይሩ እሞ ኣብ ምንታይ በፂሑ ኢልኩም እውን ክትሓቱ ንደሊ ኢና። ምክንያቱ ድፍኢት እዩ ንስኹም ትገብርዎ ኩሉ ግዜ ነቲ ስራሕ የቃልሎ እዩ፣ ዝያዳ ድፍኢት ይፈጥረሉ እዩ። ስለዚ ትፈልጦ ኢኻ ግን ከዘኻኽረካ ንምባል እየ። ስለዚ ዝያዳ ከም ሜድያ ክትደፍእሉ ይምሕፀነኩም። ንብምልኦም መሳርሕትኻ የመስግኖም። ርሑስ ሓድሽ ዓመት ክገብረልና እናተመነኹ ሰበይተይን በዓልቲ ደቀይን ከምኡ እውን የማነ ሃይለ ኣዝየ የመስግኖም። ንዓኻ ከዓ የቐንየለይ። ሓንቲ ቃል ሓዳሽ ተማሂርና ኣለና ካብ ሓው መብራህቱ፣ በዓልቲ ደቀይ። በዓልቲ ቤተይ ምዃኑ እዩ። በዓልቲ ቤተይ እዩ። ብዙሕ ኣዛሪብና ኣለና፣ ኣድኪምና ኣለና ማለት እዩ። ስለዚ ንሕና እውን ካብ ርሑቕ መገሻ መፂኻ ኣብ ስቱድዮና ኮንካ ንህዝቢ ይጠቅም እዩ ዝበሃል ሓበሬታ ክትበልና፣ ስድራ ገዲፍካ ኣብዚ መፂኻ ነዚ ሰፊሕ ሓበሬታ ስለ ዝሃብካና እንዳመስገና፣ ክቡራት ተኸታተልቲ፣ ብዙሓት ኣሕዋትና ልዑል ፃዕሪ ገይሮም ዓቢ ስራሕ ኣበርኪቶም፣ ነቲ ዘበርከትዎ ስራሕ ከነተባብዕን እንደገና ከዓ ዕላማ ናይቲ ስራሕ እንታይ ምዃኑ ተዓዚብና ነዚ ከምዚ ዓይነት ስራሓት ዘፍርዩ ከነተባብዕን ናይ ምንባብ ልምድና ከነዕብን፣ ኩሉ ሻዕ ዘንብብ ሰብ ዝፈልጥ ሰብ እስኻ ክንድቲ ትፈልጦ ኢኻ ስለ ዝበሃል፣ ንከምዚ ዓይነት ካልኦት እውን ጸሓፍትን ካልኦት ናይ ዝተፈላለየ ዓውዲ ክኢላታት እንዳምጻእና ብቐጻሊ እቲ ናይ ቃለ መጠይቕ መደብና ከንቅጽሎ ስለ ዝኾንና፣ ንሓው በረኸት ዓቢ ስራሕ ኢኻ ኣበርኪትካ። ውጽኢት ናይዚ ኩሉ ከዓኒ እቲ ናይ ትግርኛ ፈተና እውን ተዳልዩ፣ እቲ ሕብረተሰብና ካብቲ ዘለዎ ሻቕሎት ወፂኡ ተረባሓይ ናቱ ክኸውን ተስፋ እንዳገበርና፣ ብዓውዲ ስራሕ ንነዊሕ ግዜ ሰባት ናብ ስራሕ ምእታው ዓውዲ ኣብ ዝሰርሓሉ ኣብኡ ስለ ዝሰርሕ፣ ሕጂ እውን እቲ መዘወሪ ማኪና ኣብ ዝኾነ ይኹን ስራሕ ከም ነጥቢ የእትውዎ እሞኒ፣ ሓንቲ ስራሕ ወፂኣ 50 ሰብ ሲቪ እንተሰዲዶም፣ እቲ ኣስራሓይ መጀመርያ መዘወሪ ዘለዎም ንበይኖም ይፈልዮም። ምኽንያቱ ወላ ቀጥታዊ ኣገዳስነት ኣይሃለዎ፣ ሓንቲ መዓልቲ ግን ገለ ሓደጋ ኣጋጢሙ ዘውር ምስ ዝበሃል ዝዝውር ሰብ ናይ መምራፂ ነገር እዩ ዘሎ። ዝኾነ እዩ ዝሓቶ። ስለዚ ነዚ ኣገዳስነቱ ርኢና፣ ከምቲ ኣብ መእተዊ ዝበልናዮ፣ ፈቆዶ ፓርኬሪንግ ደው ኢልኩም ኣብዚኣ ደው ትበሃል ድያ ምባል ገዲፍና፣ ፈሊጥና እቲ ግቡእ ስድራናን ነብስናን ከባቢናን ካብ ሓደጋ ኣውሒስና ምእንቲ ክንከይድ፣ ንከምዚ ዓይነት ስራሓት ሓንጎፋ ኢልና ተቐቢልና ንብረትና ክንገብሮን ከነንብቦን ክንፈልጥን ደጊምና እንዳፀዋዕና፣ ንሓው በረኸት ደጊምና መስጊና፣ ርሑስ ሓድሽ ዓመት ኢልና መደብና ንሎሚ ኣብዚ ክንዛዝም ኢና። ኣብ ቀጻሊ ካልኦት ከምኡ ክኢላታት ኣሕዋትና ሒዝና ክንቀርብ ኢና። ሰላም ቅንያት፣ ርሑስ ሓድሽ ዓመት ይግበረልና። ኣብ ቀጻሊ ምስ ካልእ ትሕዝቶ ስጋዕ ንራኸብ። ኣብዚኣ ክፋነወኩም እየ።